ኣብ ዝተፈላለዩ እዋናት ብዛዕባ ኣብ ካናዳ ዘሎ ሽግራትን ንብዙሓት ኤርትራውያን ከምዚ ከማይ ኣብ ካናዳ ንቕመጥ ሰባት ዝገጥመና ዘሎ ሽግራት ብዙሕ ክዛረቡ ሰሚዑ ኣለኹ። ገለገለ ካብዚ ሓውና ኣኽሊሉ ኣብ ኡጋንዳ ዝቕመጥ ማለት እዩ ብዛዕባ ካናዳ ዝሃቦ መግለፂ ብጣዕሚ ዝድነቕ ዝኾነ መግለፂ እዩ። ንባዕለይ ገሪሙኒ እቲ ዝሃቦ ልክዕ ርእሲ ርእሳታ ሽግር ዘላ ካልእን እዮም ተዛሪቦም። ስለዚ ኣነ ከም ተቐማጢ ካናዳ ምዃነይ ብፍላይ ከዓ ኣብ ሶሻል ሚድያ ፌስቡክ፣ ቲክቶክ ከምኡውን ኢንስታግራም ወፂና ላይቭ ንዕልል ኢና ብዛዕባ ኤርትራ ብዛዕባ ኣብ ካናዳ ዘሎ ሽግራት ይቕሬታ ካብ እግሪ ሰባፍ ዕቀብ ከምኡውን ኣብ ናይ ስራሕ ዕድልን ከምኡውን ዝገጥመና ቻለንጅስ ንዛረብ ኢና። ሎመዓልቲ ኣብዛ ኣኽሊሉ ዘውፃእ ቪድዮ ነይራ። ኣብታ ቪድዮ ኣብ ካናዳ ዘሎ ሽግራት ብቐንዱ እቲ ንመንእስያት ዘጥቅዖም ዘሎ እንታይ ምዃኑን ብኸመይ ክንፈትሖ ንኽእል ዝብልን ኣርእስቲ ተዛሪቡ ነይሩ። ኣብዚ ገለገለ ሰባት ትፈልጥዎ ዘለኩም ኣነ ናተይ ኤክስፒሪየንስ እናሃብኩ ብዛዕባ ኤክስፒሪየንስ ናትኩም እንተደኣ ኣለኩም ወሲኽኩም ተዛረቡ ኢሉ ኣውፅኡ ነይሩ። ኣብዚ ከዓ ናተይ ኤክስፒሪየንስ ሓዊሰ ክገልፀልኩም እየ ማለት እዩ። መብርሂ ንክኾነኩም እዚ ድህበኩም ዘለኹ ሓበሬታ ከዓ ናተይ ኤክስፒሪየንስ እምበር ከም ካንስለር ኮይነ ወይ ፈላጥ ኮይነ ገለ ኣይኮነን። ምናልባት ገለገለ ሰባት ብከምዚ ክትቃወሙ ትመፁ ትኮመንት ኣለኩም እንዶ ካንስለር ኮይነ ይኮንኩም፣ ግን እቲ ዘሎ ሓቂ ነግረኩም እየ። ካብኡ ከዓ ንስኹም እንታይ ትምከሩ ትኽእሉ፣ ኣብ ምንታይ ዛዚኹም ኣብ ምንታይ ናትኩም ኣፍልጦ ኣኻዕቢትኩም ኣብዛ ደረጃ ክትበፅሑ ትኽእሉ ገለገለ ሓበሬታ ክህበ ሓቢርና እንከታተል። ብመጀመርታ ናተይ መግለፂ ክህበኩም ናይ ገለገለ ካብቲ ሽግራት ኣብ ካናዳ ዝገጥም ዘሎ ዝብሎ ማለት እዩ። ቀዳመይቲ ሽግር ኣብ ካናዳ እንታይ ኮይኑ ዘሎ እዚ ኢንፍሌሽን ማለት እዩ። ኢንፍሌሽን ንዓለም ሙሉእ ፀሊዋ ዘሎ እዩ። ዝኾነ ካናዳ ምዝ ዘሎ ናይ ስራሕ ዋሕዲ ወይ ዝበዝሕ ሰብ ካብ ስራሕ ወፂኡ ዘሎ በዚ ምክንያት ከዓ እንታይ እዩ እንተ ናይ ሞያ ዘይብሉ ኮይኑ እንተ እቲ ስራሕ ሌይ ኦፍ ኢሎሞ ብዝተፈላለየ ምክንያታት ስራሕ ክረክብ ኣይከኣለን። ገዛ ክራይ ከቢሩ ሕጂ እቲ ፀገማት ብሓንሳእ ኮይኑዎ መብዛሕትኡ ሰብ ካብ ኣፍሪቃ ክመፅእ ከሎ ገንዘብ ሒዙ ይመፅእ እዩ። ምክንያቱ ኣብ ስደት ኮንካ ኣብ ኣፍሪቃ ናይ ስራሕ ዕድላት ኣይረኸበን፣ ኦፖርቹኒቲ ትምህርቲ እውን ብብዝሒ የብሉን፣ ናይ ቋንቋ ሕፅረት እውን ኣለዎ። ስለዚ እዚ ናይዚ ዓዲ ኢንፍሌሽን ቀልጢሙ ዝፀልዎ ንመን እዩ? ንከምቲ ስደተኛ ብፍላይ ነዞም ኤርትራውያን፣ ኢትዮጵያውያን፣ ሱዳን፣ ሱማል ንዓና ካብዞም ኢስት ኣፍሪካ ዝመፃና ናይ ስራሕ ዕድል ንክትረክብ ንሽገር ኢና። ምክንያቱ እቲ ወረቐት የብልና ዝተምሃርናዮ ካብኡ ተወሳኺ ከዓ ተወዳዳርነት የድልየካ እዩ። ስለዚ ከም ቀዳመይቲ ጌርና ሰልዓ እንታይ እቲ ሃይ ኢንፍሌሽን ኣብ ካናዳ ገንዘብ ካናዳ ቁር ምታሕቲ ወሪዱ ኣሎ ምስ ዶላር ከተረኣዮ ከለካ በዚ ምክንያት ከዓ ግሮሰሪ ማራ ከቢሩ። ስለዚ ወላ እቲ ደሞዝ ትኽፈሎ እውን ምስቲ ቢልዝ ናይ ቴሌፎን ናይ ገዛ ከምኡ ናይ ካልእ ናይ ዋይፋይ ድዩ ናይ ጋዝ ድዩ ናይ ኩሉ ምስ ከፋፈልካ ተርፍ ዳርጋ ወላ ሓንቲ ኣይተርፈካን። ልክዕ ከምቲ ትቕበሎ ገንዘብ ከምኡ እዮም ታክስ ከዓ ዝወስዱ። ስለዚ በዚ ምክንያት መብዛሕትኡ ሰብ ኣብ ሽግር ወዲቑ ኣሎ። ካልኣይ እቶም ንካናዳ ዝመፁ ዘለዉ ስደተኛታት ብፍላይ ንሕና ድመስለና እንታይ እዩ ካብ ኢስት ኣፍሪካ ከም በዓል ኤርትራውያን ንሕና ማለት እዩ ኢትዮጵያውያን፣ ሱዳን፣ ሶማል ገለ ጥራይ ንመፅእ ድመስለና ብብዝሒ ማለት እዩ። ብፍላይ ህንዳውያን ግን ነዚ ዓዲ ብብዝሒ እዮም ድመፁ ከም ተምሃሮ ኮይኖም ማለት እዩ። ሕጂ ከም በዓል ቶሮንቶ ንኣብነት ተሪኢና ኣብ ቶሮንቶ ገዛ ክራይ ክትካረ ማለት ዳርጋ ድንቂ እዩ። ብጣዕሚ እዩ ክቡር፣ ብጣዕሚ በቃ ንሓንቲ ኣፓርትመንት ዘየለ ዋጋ እዮም ዝፅልዕሉ። በዚ ምክንያት ከዓ ሕጂ ብብዝሒ ምስቲ ድመፁ ዘለዉ ስደተኛታት እቲ ገዛታት ኣይርከብን እዩ። ስለዚ እቲ ገዛ ክራይ ብጣዕሚ ሃይ ከይዱ ገዛ ክራይ እንተ ደኣ ክቡር ኮይኑ ከዓ እቲ ላይፍ ማነጅ ክትገብሮ ኣይትኽእልና። እዚ ሕጂ እቲ ቀንዲ ነቲ ሰብ ድራይቭ ትገብረሉ ሽግር ምፀሎ ዘሎ እንታይ እዩ? ገዛ ክራይ ክረክብ ኣይከኣለን። ካብ 4 ካናዳውያን ሓደ ካናዳዊ ናይ ቢል ድዩ ናይ ቢልስ ናይ ካልእ ዘድልዮ ነገራት ናይ ገዝኡ ናውቲ ንከመሓደር ይሽገር ኣሎ ዝብል ፀብፃብ ዘካይርዎ ነይሩ ማለት እዩ። ስለዚ ሓደ ካብ 4 ካናዳውያን ኣብ ሰዓት ኣብ ሽግር ወዲቑ እዩ ዘሎ ብሰንኪ ዘሎ ኢኮኖሚ ቅልውላው ማለት እዩ። ኣብ ካናዳ ክትነብር እቲ ተእትዎ ገንዘብን እቲ ተውፅኦ ገንዘብን ጠላላ መትሓዝ የብሉን። ልክዕ በቲ ተእትዎ እቲ ወፃኢታትካ ዳርጋ ዕፅፊ እዩ። ብጣዕሚ እዩ ክቡር ላይፍ ስታይል ኣብ ካናዳ። ልክዕ ካብ ፕሮቪንስ ናብ ፕሮቪንስ ይፈላለዩ። ኣብ ኤድመንተን ዝቕመጥ ሰባት ማለት ኣብ ኣልበርታ ኣብ ኦንታሪዮ ዝቕመጡ ሰባት ከምኡውን ኣብ ብሪቲሽ ኮሎምቢያ ዝቕመጡ ሰባት እቲ ናብራና በበይኑ እዩ። ካብ ናብን ሕጂ ኣብ ቶሮንቶን ብሪቲሽ ኮሎምቢያ ዝቕመጡ ሰባት ብጣዕሚ ኤክስፐንሲቭ ዝኾነ ላይፍ ስታይል ከም በዓል ቫንኩቨር ማለት እዩ፣ ከም በዓል ቶሮንቶ ማለት እዩ። እዘን ሲቲ እዚአን ብጣዕሚ እየን ኤክስፐንሲቭ።
انت انا البرتا متسيخا اذا انا زقمط لها كم بعد ادمنتون كالغاري وينيبيغ زين حجي دحان زخون نابرا لون كاب نابن جن اب كالغاري نابرا يخبر كاب ادمنتون مالت بعد ادمنتون فورت ماكموري غلغلخا وينيبيغ دحان دخون نابرا يحيش موت كاب نامن توردال بز مهنيات زبز حزوم سدتنياتات كاب زوم هندوان حجي ناي تمهارو يلوم دموت كم تمهارو خوينو مسموت جن ني ادمنتون مش موت نابنت حجي ني ادمنتون كالغاري غلا نابزن عادتات مس موصو بزقلطفه بي ار كرخبلو زخول بيرماننت ريزيدنت نخرخبلو زخول منገድ ሎ لازم مهنيات لهم شعب كابت تورونتو زموصلو نابز عدي يموصو شعب ابز ادمنتون ابز البرتا كل نبرت غزا خراي قالت بتعمي نلعلي خيد يخبر نات بز حساب لازم تزلو ات ديماندن تزل زلو طلبن ات زلو غزان معري يكونن بز مهنيات كا تي ناي غزا واغا بتعمي يخبر غزا بقليلو ايركبن ازي حجي قندي شجري حراي ناي حاونا اقليلو الناس معنا اتعن اب زملكتني بوتا ناتي زخونه حبيتا كوسخه حبيرنا نكتاتت نا كل شيء شجرنا محبا لمدس لازلنا نتي بدحرينا زول سبا كنا كافلو سلازين خل انت كافلنا يوم سلازي امننا نمبر اب كندا زنب زول حزبنا كساب كندي حقوس يو ويكساب كندي تحسبوز نبره تسبيت رخيبو اجانا كم تقمات كندا منصب ناتي اكسبيرينس كبي بزعبا ناتي زغاطمنن كمي هيوتالون حبرتا كبسلو زخونكو اتزبوك حبرتا جن بناتي اكسبيرينس تمركسن اب كبابي زلو عرفتي محاستي زفلطوم كا قومو درجه اي حبرتا خبوك مالتي اذا انا زبوكم اكسبيرينس جن كل ارتاوي اب كندا زلو حدا ينبر مالت هيكونه اوكي ويك خندي خاوس تتعسى لكن حجاب يوتيوب نيره حنت حبنا كندا متاوي زتتعس كلها ابي وتي ازيا زتتعس كلها معديات فيديو سريح نيره دليل خرخ باك كنت بيجنا قدي مريا بزي حلف سوم مالتي بزح يوتيوبات كغني ناي بي بي سي ولو ناي قالوت عبيت زينا معكنا كاب كندا سبنا بحقرو وي كان بتاز نقل الهجر ناي مملاس قصري بتعم بزسم بد عقن يزخيت له مالتي يا حجي اوكي بزعبا زي عديت كملس محاشني مغلص خبكم نኤርትራ ክምለስ محاشن ዝብሉ ሰባት አይ ራኹኩም ሳብ ሕጂ ግን ንሱዳን ንጁባ ክትምለስ محاشن ዝብሉ ብዙሓት እዮም ብዙሓት ኣብ ካናዳ ምስ መፁ እቲ ናይ ስራሕ ዕድላት ምስ ረኣይዎ እቲ እስኻ ትሰርሖን ኣብ ኡጋንዳ ወይ ኣብ ጁባ እንታይ ዓይነት ስራሕ ነይሮም ወይ ከምኡውን ኣብ አንጎላ እውን ንኣብነት ዝነበሩ ሰባት እቲ ናይ ስራሕ ዕድላት ምስ ረኣይዎ እቲ ዘእትዎ ዘሎ ገንዘብን እቲ ዘውፅዎ ዘሎ ታክስ ዝኸፍልዎን ክንደይ ከሴቭ ገብርሎ ምስ ወዳደርዎ ወኣታ ኣነሲ ኣብ ጁባ ከለኹስ ዶላራት ከይድ ቀሳቀስ ነይረ እሞ ብዚ ካናዳ ምስ ኣተኹ ግን ዶላር ሲክሪዮን ክወፅእ እንስሓንቲ በቃ እዚ ሕጂ ማዓሲ ድርድኦም ቴሌኮሙኒ ታክስ ከስርሑ ከሎ ታክስ ከተስርሕ ከለኻ ንበል ንኣብነት 120,000 ኢኻ ይብሉኻ ቶታል ማለት ግሮስ ኢንካም ማለት እዩ ካብዚ ናይ ጋቨርንመንት ታክስ ንበሎ let's say 30,000 ወሲዶም ንበል 30,000 ወሲዶም ንበል ንኣብነት ናይ ገለገለ ኤክስፔንስ ኣለካ እንተዳ ቢዝነስ ኦነር ደይኮንካ ዲዳክተብል ክትገብር ከቢድ ኤክስፔንስ ኣለኒ ኢልካ ከም ቢዝነስ ዝገበርካ ከተዋድቕ ማይናስ ክትገብርስ ኣይትኽእልኒ ስለዚ እትተእትዎን እትተውፅኦን መጨረሻስ ክንደይ ሴቭ ገይረ ክትብል ከለካ ኣብ ዓመት ኢኻ ሓርፋፍ ገምጋም ምሽትሕስ ኣብ ዓመት ክንደይ ሴቭ ገይረ ትልካስ ብጣዕሚ ይውሕድ ከምቲ ተእትዎሲ ክንኡ ሴቭ ክትገብር ስለዘይትኽእል መብዛሕትኡ ሰብ ብፍላይ ዝናብ ካብ እስራኤል ዝመፁ እውን ቀሬታ ክውስኸልኩም بتعمي ستايل بلو وأنت عاوز كمان أنا قلت نيرنا زجنزب كم دلنا نسرح نيرنا تفلي لي أنت التاكسي هي بدو خنا تاكسو زلو تبصرح هو جنزب أبدك خنا كرتا تيلهم سيف كوبس زي كله كومبلين كوب again أب كله مالته يكونه أما بزحته عم نتفرط سباتهم كم خبلي يسمعوا بزح حساب أبتعس له مالتي بزح حساب عقوبة يكوننا له مالتي الزارب أي زارب زي قدس مالتي أنت يوم تم أب كان رازلو بدو تاتقل كنا زارب كلنا أنا بزقبركم مزناتي حمشن تتعلي لهم أو خا بشحات بتصروا حزبنا أنت تتعلي نايشان سلسلهم نايب حكي زكاة أمكن نقولون كنا صبوا خينو صبوا أنا جاي توديكم كنت بزلوا ويكاخد كل لك ما كنت بزلوا لازم ناخد فاكت ويكات حكي أو كندا أنت يتمثل بزلوا كل سبب دناتو ساني لو دناتو هي ودنا من بحالة نتكلموا بقى كمان كيتو دو قنت حكي قد نابز قد يسخيت زلوا مالتي حجي أو كندا زلوا عبيتو بدوات كنت هايو حمشن فات كنزار قداميتي بزح سب زي تسبي يخون النتي زكاة مزلوا هذا تسب بقى كندا مسكت كل نجار نصوفيو قلت يفخ يدسرح جميرس نفسك إلى بيتسابك حق زي تحريو نبرت كتري مكان وحكي أب كانت متي إلترا ومبزحته من بيتساب كحجز لو تعري رؤي جهدي كتري ميخا بالتعمي مزجوي أودات أوالد كل يدجوي بالتعمي نغسرح زلوني أنا بزخد نقي فوتو أنت وانا جن أنتي متي الكادر لو تثبيت أب كندا أنا نبعلي أب كامبالا كله بزعبة كندا زن برن تثبيت
بقى سريح قال إخا تبل أجي كم تتصبيه جنا يكونه حجون كي نجاجن بتعمل طعم عادي نتأنى زلوا عادي سرحون هالو كساعتها أتانا إذا عادي بوكو تناديو أجن إذا عادس كلهم دول لك سيستم هالو لك كانت مسيبون نيابون كتكمل كلها نايت عاد سيستم زلوا ናይ ዩጋንዳ ሲስተም ይሻሎ ናይ ካናዳ ሲስተም ካኹም ኣለዎ ናቱ ካይዳ ናቱ መስርሕ ኣብ ኦፊሳት ዝካየድ መስርሕ ኣሎ ተጸበ እንዳበሉ እዮም ሕክምና ንባዕሎም ተጸበ ኢመርጀንሲ ተጸበ ራሽ ዝበሃል ዝዓዲ ስራሕ የለን ኩሉ ካምዮም ሕክምናት መጽለይኻ ኣፖይንትመንት ሕዝ ከም ዘሊኻ ኣፖይንትመንት ሕዝ ክዛረቡ ደሊና ሓኪም ኣፖይንትመንት ሕዝ ብጣዕሚ ቺል ዝኾኑ እዮም ولا أوغندا حجي يردعني أنا سيزن بوركو بتعاني مزحلات أوغندا فنجي توكس مسحت له كأس لهم رجاجيهم قال لهم زخون أبز عادكن everything coming كم تقولوا لي خاطر كيف قاعد تخليها ولا نسرح ريزومي هيب كان أو ثانك يو تجمع يلا كتسوع كان لهم خا كأس لهم يمزلوا حماق بهلا يزاروا بدين حجي تنتصبيه بزعبة كندا زلنا الرأي تنكروا لنا مثل كأقول تكروا يدخلنا جدا جزء وصل كايو نبعلهم أتوم كانسلرز كزارو ونخلونا عتابن it takes you 3 to 5 years وبلها adjust كده سكابسل سكسب حمشت عمت مالتي جن كم زخمانا من إسيات كأوغندا دمت أخوم أب كينيا زنبركم أديس أبابا أنت را إنجليش كتقولوا خيلكم ما بزحتكم تقوليكم أنت را كتحيلوا خيلكم جن أنت أنا مزرعة قولتكم زلع درجة خوينو ناس راح كترقبوا زولكم كأله عبيو إذا قبل كله أنت را إنجليش يدخلكم كا تسرح كترقبوا تخيل limited English international concourses هناجن بس بقى بزرعة خاطرة ماكدونالدو جولدو ناي فاست فود ديو كومون ديليفري أبدون تأتدخليها توساني نجارن تايو تتسبيت كندا زلنا مسئلة سرح كركبه كلام لا صبغ متسفع جن كوم يكون كون النات كاليو كنا خاطر جزاء جزء اللي حسب نجزاء صنيع مزاج أب جزاء كندا جزاء أيوة حق شجاري حكي شيء أبزي أب كندا كذا حد جزء مالت anyway تسفاك يا أرفق أنت عانس عيرين من هالبعد تي mortgage نمدبلو mortgage نوعال درجة كبير حتى أتيو بنسمع عنها وتعمي خبيد mortgage down payment خفيل كا for 25 years ناخذ في الكات نبر أجي it's okay it's interest rate كالو بالعلي كلاي inflation مع سير كبل كايت فدنيها قبل عليها تدوم مسكاس نزي يشوفونه ريزم حتى اوكي اجي مبزحتيو اب كوميتي نازلو سب امنتاي سرح ينطف ادز نطفو زلو سرح كن غزا دخفل it's important امنتاي سرحنا انتاي نغزا علينا now غزا صبو انفستمنت انت دحان دخون سرح لك وي غنزبك هتقوم تخيلك اب 5 6 7 عامت شطو تخيلها غزا خا اتواغو زي سبر نبرتي جين بيزنس هيكون غزا بيزنس هيكون ريممبر غزا بيزنس هيكون unless أبجزها هون كقلت شيء على حاجات تسرح لها جزاء بيزنس هيكون ناي مورجيج تقرح ناي مورجيج إذن حالنا كي تحمو كي تشنو أسيل تركول أبجزها حرينس بس أو نايت تثبيت نكون النتن أي بحق إنه بزح حسابات يوقع ماله بزح حسابات يسمى برو ماله كم زي خانة برو ماله كزر زرمي كلايتي سرح مركب كندا أزيو شكاريو بفلاي بموياي بتزفلت أو بتستمر كل جلنا تركب بتعمل شكاريو كندا سرح مركب قال لي نجار أيكون لازم كأبزحات دكتورات كي تروفون وبزحت متزلوهم لك خنا دخيل تلفون أمريكا سبب جلوب زي مالك أنتو أمريكا حسنا يسرح ثلاثة له أوكي سو بزعوا سرح كنزارب تخون you know what code دينا أخذ لي غيرها أمريكا زحش ثلاثة له خبنا العلم مالك يا لذي سرح أمريكا بكندا أي حاجة قليل أيكون بزح سبعة كمان توكسين هم كاب مثلا بتسحبنا بركور ورقة صحفية اللي ريكومنديشن اللي تقول لي سرح هذا اللي خجل قلت لهم سرح أمريكا بكندا 5 سنين بيكون كبيديو بفلا قابت ما يا أمريكا مالك سالسيتي أوكي بزعوا سرح أمريكا بكندا أبزح حلف وانت زاري من اللونيرنا أجي نايم سرح عدلات قالوا أنت خونه كبير مخانو حكي أيتقاجين أتي كبير زجوبر جن أنتاي تنقلوا بس هو أنتايو مبزحته أسب تزولوا مويا هاي ديماند يكونه ما مرة طلب دلو يكونه ويدما أتي إزواج مت أنا أبنت دكتور كونكا جلخ مت كلها أبز عادي أب كندا ناي كندا certification على كهاد يسلو زملوك أيتسجع زهونه نجر دخون دوكمنت إسكات مت كلها ناي كندا certify جبر مشوبلها أتنا كندا ورقة certify كتجبر دلو من قدها كم زي عسكر لاي ويواي زيغزاغ ستريت منجدي أبزي أوفيس أتيها زاورة أتزيا لك أكريديت تجبرامش قبول تجبرا دن بقى منجدي ما يبينا شد شو حنا عملت كورس وشركات سرح نو هم منجدي يلن كسب
حدا ناي كندا member of parliament بيتر بولييف دبهال ناي conservative مالتيو excuse me تزاريبلو نيرو نمنتاي نرساتي ኣብ ካናዳ ክንሰርሑ ኣብ ካናዳ ዕድል ሰ ዘይረኽቡ በቲ ዶክመንት ሒዞም ዝመፁ እዚ ዶክመንት ብናይ ካናዳ ቀይርዎ ይበሃሉ ንናይ ካናዳ መንገዲ ክቅይርዎ ግን ዚግዛግ ብጣዕሚ ይኸቢድ በዚ ምክንያት ካ እንታይ ይገብሩ ንኣሜሪካ ከይዶም ሰርሑ በዚ ምክንያት ከዓ እንተ ወይ ብዛዕባ ሕክምና ክዘርብ ከለኹ ኣፖይንትመንት ሕዝብሉ ካንሽ ዶክተር ክትረኽቦ ደላ ኣፖይንትመንት ንመጥባሕቲ ዓመት ትፅበ መጥባሕቲ እዚ ከዓ እንታይ እዩ እቲ ንመንገዲ ዳይሬክትሊ ነቲ ስራሕ ክሬዲት ሒዝካሉ ድመፅኻ ትረኽበሉ መንገዲ ስለዚ የለ ብኣንጻሩ ግን ናይ ሞያ ስራሓት ንኣብነት ካርፔንተር ትኾይኑ ፀራቢ ዕንፀይቲ ፕላምበር ድራውሊኮ ከምዚ ናተይ ሜካኒክ እየ እንደ ድብል ኣይኮንኩን ዘለኹ ብዝኾነ ከይትቃወሙኒ ከምዚ ኣነ ዝመሃሮ ዘለኹ ሜካኒክስ ከምኡታት ሞያ እንተ ደኣ ኣለካ ኤሌክትሪሻን እንትኾንካ እዚ ዓዲ እዚ ኮንስትራክሽን ንኣብነት ኣክቲቭ ዝኾነ ስራሕ እዚ always wanted ምክንያቱ ኣብ ካናዳ ዌዘር ፕላስ 20 ፀኒሖ ማይናስ 20 ይቕየር ካብ ፕላስ ናብ ማይናስ ይኸይድ ስለዚ ሂቲንግ ኣብ ገዛኻ እንተ ሂት ደይብልካ ሜትካ ማለት እዩ ወይ ኤስን እንድሕር ደይብልካ ሜትካ ማለት ስለዚ ኣብ ከምዚ ፋስት ዝኾነ ናይ ሜካኒክ ነገር ናይ ድራውሊኮ ነገር ኤሌክትሪሻን ነገር እዚ ፋስት ዝኾነ ስራሓት ምፅኢልካ ግን ኣብ ዝኾነ ኮርስ ወሲድካ ከምዝናትና ቀዲካ ስራሕ ትረክብ that's the difference okay ኣብ ካናዳ ብጣዕሚ ሰብ ከም ዘማርርነት ዓድኻ ከም ትገድፎ ትገብር ዘለና ጥምታያ ገዛ ክራይ ምርካብ ኣብ ካናዳ ብጣዕሚ ከቢድ ከም ዝኾነ ይፍለጥ ምግዛእ ኣይሕሰብ ብፍላይ በዓል ቶሮንቶ ንድሓን ማእኸላይ ዝኾነ ገዛ ክሳብ 2 ክሳብ 3 ሚልዮን ዶላር ይዋግኡ ክትገዝእ ምክራይ መግደፎ እቲ ሃገር ማለት ኣብቲ ናይቲ ዓዲ ናይ ሬፊጂ ዌብሳይት ክርኢ ከለኹ እንታይ ዝብል ብዙሓት ማለት ሃገር ነዊሕ ዓመታት ጌራ ኣላ ዳርጋ 3 ዕቁር ጌራ ኣላ 30 ዓመት ማለት እዩ ብብዝሒ ገዛውቲ ካብ ዘይትሃንፅ ወይ ከዓ ማስ ሪል ስቴት ካብ ዘይትገብር ብዙሕ ገዛውቲ ካብ ዘይትሃንፅ ብብዝሒ ገዛውቲ ኦኬ የነፅ ግን ብብዝሕን ነቲ ዝመፅእ ዘሎ ስደተኛ ነቲ ብዓዲ ዘሎ ነባርን ማለት ክቕመጥዎ ዝኽእል ገዛ ካብ ዘይትሃንፅ ነዊሓ ጌራ ስለዚ ገዛ ክራይ ናይ ብሓቂ ክቡር ብዙሓት ሰባት እዮም ምጭንቑ ገዛ ክራይ ማለት እዩ ራብዓይቲ ብጣዕሚ ሸጋሪ ትገብሮ ናይ ኦኬ ናይ ገዛ ክራይ ጉዳይ ሶ ናው ከረዳኩም ሓደ ነገር ብዛዕባ ካናዳ ትፈልጥዎ ዘለኩም ኣብ ካናዳ ኮንስትራክሽን ዝሰርሕሉ እዋናት ኣሎ ገዛ ዝስርሓሉ ግዜ ኣሎ ገዛ ዝስርሓሉ ግዜ ኣሎ ዊንተር ክኸውን ከሎ ገዛ ይሰርሑን እዮም ምክንያቱ ስኖ ስለዝመልእ ብጣዕሚ እዩ ሃዛርድስ ክንቀሳቀስ ከማን ኣይትኽእልና ሮድስ ይዕፆ ገለ ሶ ኮንስትራክሽን ክሰርሑ ይክእሉን እዮም ምክንያቱ ማይናስ 30 ትኮይኑ እቲ ሰብ ክመውት እዩ ስለዚ ኮንስትራክሽን ዝስርሓሉ ግዜ ኣሎ ወቅቲ ኣለዎ ክንደይ ኸ ገዛ ዝሰርሑ ማለት እዩ ሕጂ ገለገለ ሰባት እንታይ ይገብሩ ንኣብነት ዞም ካብ ህንዲ ዝመፁ ሕጂ ኣብ ቶሮንቶ ብብዝሒ ዘለዉ ሪኢኹም ህንዳውያን እዮም ካብ ስታይ ዝመፁ ማለት እዩ ብናይ ስቱደንት ክንመሃር ኢሎም ይመፁ ካብኡ ግን ብብዝሒ ስለ ዝመፁ ናይ ትምህርቲ ኢሎም ማለቱ ፒአር ሓትሙሽ ፐርማነንት ሬዚደንት ሕጂ ኦልሬዲ ኤክስፐንስ ናይ ቶራኖ anyway ኣነ ቶራኖ ክትቅመጡ ኣይምንየልኩምን ብሓቂ ምስቲ ዘሎ ኮስት ናይ ነገራት ማለት እዩ ቶሮንቶ ዓብይ ከተማ እዩ ከምዚ ልክዕ ከም ናይ ኒውዮርክ ኮሚ everything expensive in Toronto ወላ ገዛ ወላ መግቢ everything ወላ ንክትወፅእ everything expensive ብኡ ምክንያት ከዓ ገዛ ክራይ ብጣዕሚ expensive ማለት highly crowded ስለዝኾነ ብጠቕላላ እውን ኣብ ካናዳ ክንደይ ገዛ ይስራሕ ምስቲ ዝመፅ ዘሎ ሰብ ተወዳዳርነት የብሉን ዲኩምኒ ሶ ምዚ ኢንፍሌሽን ላዕሊ ከይዶ ዘሎ ገንዘብ ብግዜ ኮቪድ ኩላትና ኩሉ ሰብ ይተዋሂብ ገንዘብ ቀዳማይ ዓለም ስለዝኾነ ንኩሉ ሰብ ናይ ኮቪድ ከም ዝብል መብዛሕትኡ ተዋሂቡ መብዛሕትኡ ኩሉ ኢለኩም ነዝማርኩም ደው ኢልኩም ሃቡና ሃይትብሎ መብዛሕትኡ ተዋሂቡ ማለት ካብ ስራሕ ስለዝወፀ ገለመለ ስለዚ ማዓት ገንዘብ ኣብዚ ማርኬት ሰርኩሌት ገብረሎ በዚ ምክንያት ኢንፍሌሽን ኣሎ ስለዚ ገዛ ክራይ ኩሉ ይወስኹ ኦኬ ምስቲ ዘሎ ዋሕድስ ወስኹ ከዓ that's why ሰብ ገዛ ክረክብ ደይከል ክረክብ ትኮይኑ ከዓ ኣዝዩ ኤክስፐንሲቭ ወላ ትኸፊልካ ሚኒማም ዌጅ ገለገለ ክሳብ 20 ሰዓት ትኸፊልካ ንክትከፍሎ ትሽገር ኦኬ ብዛዕባ ገዛ ምግዛእ ድበሎ ግን ያ ኣብ ቶሮንቶ ካብ ገዛ ምግዛእ ኣብ ገለ ምኻድ ሓይሽ ምክንያቱ እቲ ገዛ it's pointless ገዚእካዮ ፍላይ ኣብ ከምኡ ዓይነት ሲቲ እንተ ቢዝነስ ክትገብሮ ይሓይሽ 10 times መንደቕ there's not income ባህል ይብሉን ኣታዊ ይብሉን ተስፋ ጌርካ ንክትሸጦ ማለት እዩ so I watch any and then advice I give برنا تخيلكم if process سيتكم ماتيهم تورونتو تراتيهم move قبارو نابتن ازين دي معبل هاجرات كم بعد البرتا مالتي دي معبل هذا لو عند زيتي دا ندادي ديك اساس دول عادي تورانو اوريدي تبلي عشتو ودي ازي معبل عادي so advice I give برنا انا كندا نابرن تايو كونتات اير
كنا أير كندا خم كلها تكون أبي أوروبا أنا بعك أخر له أو أمريكا ون برد له مزح يكون أنا أو كندا لو كن حلف سبلي أبغى لي بوتات كسبت شو عطوا ورحيو برد جلو مالك أنا كابتس بيت سب وزعيو أنا كندا ويزر مالك زي أنا بعك فلان يتخبى أفريقيا صغير عشان بادي زي أنا ويزر كندا زي أشجاري قبل حمشتي كم بحدش مجمع قال سب كابتس زي كندا اوكي بزعبا ويزر زمولو ازي كابوت انا بوتفل عليه تورونتو فانكوفر ادمنتون اللي لخفل عليه بعد تورونتو هيجي كم اونتاريو مالت ات ويزر دحاني تعم دخن ويزر አለው ቆየር ተተባሂሉ ማይናስ 10 ገለ ይበጽይ መብዛሕት ግዜ ግን ደሓን ድኾነ ወይዘር ዘሎ ኣብ ፕላስ 5 ማይናስ 10 ገለ ኣውዮም ሰርክሌት ጎብ ስለዚ ደሓን ድኾነ ወይዘር ዘሎ ከም በዓል ቫንኩቨር ከ ማይ ጻይ ደሃርሞ ማራ ቆራሪ ኮነ ደሓን ይትወዘር ጥዑም ድኾነ ወይዘር ዘሎ ቡ መንጽር ከ እቲ ኮስት ኦፍ ሊቪንግ ኣብ ቫንኩቨር ኣይሕሰብን እዩ ፍላይ ስደተኛ ፍላይ ከም ዝኸማና ካብ ኤርትራ ወጪው ሱዳን ከተትይዱ ዶ ገለመለ ካናዳ ዝኣተወ ናብሩ ከመሓይሽ እንደገና ካብ ድሕሪትካ ዝውጥጦ ዘሎ ስድርኡ ክሰድድ ዘለዎ ገለመለ ና ኣይሕሰብን ተማው ዘሎ ከማን ሓቂ ተሓይሽ ብክንደይ ቃልሲዮም ዝሓልፉ አንለስ ናቶም ቢዝነስ ሃልዮ ናትካ ቢዝነስ ተሃሊካ ብዙሕ መንገዲ ምስጢርን ዘሎ ቀዳማይ ዓለም ስለ ዝኾነ ብሲ ብዙሕ ምስጢር ዘሎ እምበር ቫንኩቨር ንክትቅመጦ ከቢድ እዩ ሳልሳይ መንገዲ ዓዲ ዝኣነ ዘለኹ ኤድመንተን እዩ እዚ እቲ ብጣዕሚ ቆራሪ ዝኾነ ዓዲ ካብ ማይናስ 40 ጸኒሑ ማይናስ 10 ይኸውን ፕላስ 5 ይኸውን ሎ መዓልቲ ፕላስ 17 ኣለና ጽባሕ ግን ማይናስ 10 ተኸይድ ፕላስ ጸኒሕናስ ማይናስ ብጣዕሚ ድራማቲክ ዝኾነ ወይዘር ብጣዕሚ ክትሓመም ትኽእል ዳሶይ ኩሉ ሰብ ደራሪቡ ድኸይ ሰለስተ ግድና መኪና መብዛሕትኡ ሰብ መኪና ኣለዎ መብዛሕትኡ ጃኬታ መኪኑ ገይሩ ዝኸይድ ደራሪቡ ሌየር ዝኸይድ ቁርት ኮይኑ ይድርብ ቁሓርት ኮይኑ ይውጾ ስለዚ ናይ ወይዘር ናይ ካናዳ ብጣዕሚ ከቢድ በዚ ምክንያት እንታይ ክብለኩም ይፈቱ ዝተኻለኩም ድራይቨር ላይሰንስ ሒዝኩም ክትመጽፈቱ ኣብ ኡጋንዳ ከድኩም ድራይቨር ላይሰንስ ሒዝኩም ትመጹ ወላ ሳውዝ ሱዳን ደለኹም ካብ ጁባ ድራይቨር ላይሰንስ ሒዝኩም ትመጹ ድራይቨር ላይሰንስ ተዘይብልኩም ኣዝኹም ክሽገሩ ኢኹም ተቐዳሚት ዓመት ዋላ ክላስ 7 ሒዝካ ናብ ክላስ 5 ክሳዕ ተስክሮ ዘሎ ግዜ ታ ፉል ላይሰንስ ክሳዕ ተዝ ብጣዕሚ ከቢድ ስለዚ ድራይቨር ላይሰንስ ሒዝኩም መምጹ ነዚ ወይዘር ናይ ዝዓዲ ትወጽኦ ትኾንኩም ማለት እዩ ሽዑ ናይ $1,000 መኪና ዋላ ገዚእኩም ዳሴት ጣጥሉ خير كله ويكفي كل حاجة كان خير كله إنجنير نيرو أكاونتانت نيرو مانجر نيرو أبي إنجو سرح نيرو بس نجا كان كذا كم حد شات جمر كم تجمع كذا كان توصل أبي أتراوي تيخان حدا بقول أفريقيا حاجة كذا إنجنير تون كم إنجنير هتوصل مانجر تنيرو كنت ذلك هتقوله بزح نجا كم تجمع كذا توصل أبكان هذا درجان كله تسمع كايو أفلتو أهيبون يوم نكان هذا تمكرو تزيبك نكان هذا تمتزيبك درجان كله تسمع كايون سرح كان أفلتو أهيبون نبي كم 0.5 جمر بقولها نزق أبي فلاين تقول تمتزلوا أبز حاجة وتهز نبرة نتعد نبي حق 5 لون كم زي كبولن يقولوا مالك لذي بزن بخالي مخنيات بزح سبب أب كندا مخاطب تعمية تعسون ويكازي حقوس نبرة ينبر قال لي خا روح تقولي لها نبتاد خنا نقل الحجر ويكان عدو يمل اسم عليتي اوكي سو بزعبا انا كابزيري خات بكس يا اوكي ግን ኣብ ኩሉ ዓለም ከምኡ እጂ እቲ ኣፍሪካ ሰው ዝኾነ እምበር ከም ድላይካ ካብ ናካሽሮ ወረቐት ሰሪሕካ ገለ ትወፆቲ ካምፓላ ገለ እምበር ኣብዚ ከምኡ ይሰርሕን እዩ ኣብዚ እቲ ናይ ካናዳ ኣክሬዲት ዝኾነ ሲስተም ክሓስካ ካብ ዜሮ ኢኻ ዝጅመር ካብ ታሕቲ ማለት እዩ እንተኾነ ግን ቀዳሚ ዓለም ሰው ዝኾነ ክደግመልኩም ይሕጅውን እቲ ንስኻ ትምሃሮ ቀልጢፍካ ክንልዓል ትድል ተጸሚሙ ዝተምሃረ ብዛዓዲ ተጸሚሙ የድሎ ዝተምሃረ ብዛዓዲ ማራ ይዝዕወት ምክንያቱ ሪዋርድ እቲ ዲፈረንስ 10 ዓመት ኣብ ዝዓዲ ዝገበረ ብሓንቲ ስራሕ ዝሰርሕ ዝነበረን ኣብ ዝዓዲ መፅኡ 2 ዓመት ዝተምሃረ እቲ ፔይ ብጣዕሚ ዲፈረንስ ምክንያቱ እቲ 10 ዓመት ዝሰርሕ ዝነበረ ብዝዓዲ ድኸፍሮ ብታክስን ገለን ኣዳኺን ከብሎ ከሎ እቲ ሓደ ተጸይሙ ክምሃር ከሎ ዳብል ይድኽፈል ወላ ዳብል ተዘይኩኑ ኣዝዩ ጽቡቕ ይድኽፈል ትረዲኩምኒ ስለዚ ብዝተኻለኩም ካብ ኣፍሪቃ ዝኾነ ዓይነት ስኪል ሞያ ሒዝኩም ምፁ እቲ ሞያ ዝብለኩም ከ እንታይ ከም ዝብለኩም ኣብ ትሬድ ዝኾነ ቮኬሽናል ስኩል ምሻሉ ኣብ ውስተምወርከሰ ቢድኩም ስገለ ጥበብ ክትገብሩ ትኽእሉ ኢንጂነር ኮይነ ዶክተር ኮይነ ብጣዕሚ ጽቡቕ ኣይትሓትዎ ብጣዕሚ ጽቡቕ ዝኾነ ስኪል እዩ ግን ነዚ ወርድ ሒዝኩሞ ዘለኹም ስኪል ኣክሬዲት ክትገብርዎ ብዝዓዲ ብጣዕሚ ፀቢብቲ መንገዲ ወይ ተሓላለኸ ወይ መሊሱ ግዜ ክሓተኩም እዩ እንተዳ 7 ዓመት ወሲድልካ ዶክተር ክትኮን ኣብ ዝዓዲ መፅኻ ከዓ 5 ዓመት ተምሃርተሎም ከዓ that's crazy ብጣዕሚ ከቢድ እንደ ዓመት ተማሂርካ እሞኻ ወሊድካ ዘሚድካ ደለይ ደሎኻ ስድራ ዳኸይ መብዛሕትኡ ሰብ ኣብ ኡበር ድራይቪንግ ገለገለ ይኣቱ በካ ግድን ሳስቴን ገብራሎ ህይወት ካናዳ ናብራ ካናዳ ቀሊል ኣይኮነን እቲ ቢል ከይፅዋዕካ የድመፀካ ሶ ጉያ ስለ ዝኾነ ብዝተኻለኩም ዝኾነ ስኪል ሒዝኩም ምፁ ዝኾነ ግን ሓንቲ ነጥቢ ኩስኻ ዝረሊ ብኣንጻሩ ካናዳ ብጣዕሚ ጥዑም ዓዲ
ኮንፈርት ሎ ሙቾት አሎ ቅሳነት አሎ መን ይኻ ዝብለካ ይብልካን ሰላም ዘሎ ዓዲ ናይ ካናዳ ፓስፖርት ኣብ ዓለም ዳርጋ ዝሓየለ እዩ ስለዚ ተፀሚምካ ክትዕወተሉ ትኽእል መንገድን ዓድን እዚ እዩ ዓዲ ሰላም እዩ ዝዓዲ መን ይኻ ዝብለካ ድበሃል ይብልካን ዝተፈላለዩ ዕድላት ኣሎ ኦፖርቹኒቲ ኣሎ ግን ዋላ ቀጥታ ቀልጢፍካ ስራሕ ይትርከብ ድሕሪኡ ተፀሚምካ ግን ቁም ክፀልምተካ ኣብ ድሕሪኡ ግን ብጣዕሚ እዩ ኦፖርቹኒቲ ዝመፀካ ያ ብዝተኻለኩም ከዓ መሓዙ ትዕርፉ ትኻግበሩ መብዛሕትኡ ሰብ ዝሽገር እንታይ እዩ እቲ ናቱ ኔትወርክ ፀቢብ እዩ ወይ ኣብ በይኑ ዓለም ይቕመጥ ዋላ ብሶሻል ሚድያ ሲድ ገይፅሓሓፍ ምስ ሰብ በቃ ብብሕቱ በይንኻ ኦኬ sometimes ሰብ ስታይ ክኾነካ ክእልኒ ግን ብዝተኻለኩም ኔትወርክ ፍጠሩ መሓዙ ትፍጠሩ ዋላ ብኣፍሪቃ ከለኹም መሓዝኩም ሕተትዎም ስለዚ መሓዙ ተለካ ኣብዛ ዓዲ ዕሩኽ ተለዎ ካብዛ ዓዲ ትዕልል ኢኻ ተተሓታተልቲ ኻብያ ኣሎ ስራሕ ከምዝሎ መብዛሕትኡ ሰብ ስራሕ ድረኽቦ ካብ ኣፕላይ ገይሩ ኣብ ኢንዲድ ሰብ ብሰብ ሓቢርዎ ድመፅእ ድረኽቦ ሓበሻ ይበዝሕ بزغنا ناي حاونا أغليلو بتعمي كمسكنو يفوتو زدهابو تنتاني بزعبا كندا درجة لكعب رئيس رئيسي رخيبوا أبقى تعلي بخالي مدى كسام الرقم نزوم نزاج شانل حدش ترواز لهم لايك سبسكرايب شير أي توحدو بزعبا كندا استفهالي قال حبتات نطلقكم أب كومنت صحفوا لي بناتي تموكرو بناتي أنا زفولتو زبلو قلق حابرتاك بوكمي حابرتا أو سعاد زي بتعمي وساني يا so like subscribe share أي توحدو أبقى تعلي كساب الرقم سسنايو يريترانا والعطانا يريترانا يريترانا